سلام تعني هبلي كورات فتوات تخاتلتي مدب سبوين سبورت لما عنتون حدشتي صبصابات سبورت حزنا تمليسنا لنا ابنا لما عنت مدلونات مال استخايدو قد ما تشامبيونز ليج لما عنت زكايدو قد ما تشامبيونز ليج تقوم نباخم كنا قربينا ارسنال زيت حسب وسانه تصاواتي داغم بغدات كتسنيا سنت تخلخل تازو خونو ماغاليشن ساليبان امركيتو حدش حبريتا زوص انتخون وسان استبخاله تصاواتي غانتا ارسنال ونا ميداك ملس مخون تسمع له اتستغود امنيو زملس منيو قداي ساليبان ماغاليشن زملكت حبريتا ونا باخم كنبرينا قداي صالح حويسو قداي ريال مدريد قداي عالم وانጫ امركيتو بركت زبولو حدش صبصابات ناباخم كنبلينا اسكع فصام صنيحكم كتكتاتلنا نعدم ببزلخ مسنا صنيحتم تمالي بركز زبولو قدمات شامبيونز ليج زتخايدو انتخونو وصيتاتهم نابخم كنامبل اولمبياكوس كاب ميدا وصا تغعزا مسكرينت علي مسغطمتن تتكون 1-0 تعويتا 3 نطق ونينا تمليسالا باير مونيك اب ميدا تصقيما اب صنحتلو قدم اماسيا بزاتوتن 3 جول تحجزا 3-1 نسبورتينغ ليزبن سعيرا 3 نطق حيزا كتوصق اليا اتلانتا كيتحسبن تشيلسي 2-1 زسعرتن تتكون بارسلونا ون بعبل لنت نفرانكفورت كلتنا حدا كتعوت كيلالا ليفربول كقطمات صنح كبيرنا وصيت قلولو حاويسو مس محمد صالح زعتوتو وطراب قمت بمئتاو عنصر انتر ميلان ابزلوا قطم صلوا كحدرلا كم زخل ولا كونتا تقمتم كاب ميد او وصا تقعيزا بزغبرتو قطم كن بحنت جول 3 بشميتا نابه انجليز تمليسالا موناكو نغالاتا سراي 1-0 سعرتن تتكون اتلتيكو مدريد كاب ميد او وصا تقعيزا نبي اس في 3 نقلته سعيرا تمليسالا مارسي بتمساسالي رويال يونيون كسلستن حدا كاب ميدا وصا تغعيزا زتعوت تتكون توتنهام اب وايتر تلاي نس سلابا برها انغيدا 3 جولات بمتاو 3 نطبي اديقايام لما عندنا بزكايدو قدمات شامبيونز ليج حلفت لنا دما كلتن 4-5 بقز 8-4-5 بمعربوين انتبل كلتا قدمات زكايدو انتخونو كرابرغنا اكس كتنقرن كلا فيارال دما نكوبن هاجر زنقرولو كلتا صواتات اب تمساسال ساعات كتكايد يوم 5 ساعات بقز 10 ساعات بمعربوين انتبل دما اتلتيك بيلباو نبي سي جي اميدا كتنقديام باير ليفركوسن تثبيت بزغبرلو صواتا نيوكاسل اميدا كتنقدن كلا بينفيكا نابولي كتنقديام كلب بروج نا ارسنال اتنقدلو تصباي صوتا زكايدان تخونا بورشا دورتموند نبودو اب ميدا كتنقديام جوفنتوس نبوفوس كتنقد انكلا تثبيت بزغبر نايلو ما انت قدم دما ريال مدريد اب ميدا سانتياغو بيرنابو نمانشستر سيتي كتنقديام فيفا ابز مص 2026 زكايد صو عالم حدش حق حيزو قلقليل يركب ازي حجز دما ندغفتي زسلچو كيخون سقات فطير يركب اب 2026 ابز غبر قطم صو عالم بب 22 دقيقه نحد دقيقه زصنح ناي كولينج بريك ويخا ماي زستيلو عرفتي كجمر مخانو ارغاغيصلو كابز بتوسخم عرفتي 15 دقيقه منبارو زفلط انتخون يخون بر اب صو عالم بزلو ناي موزيك مرئيتات مخنيات اتي نعرفت دقيقة 5 دقيقة توسيخو ناب 20 دقيقة كدفع كم زخالون تتقيسلهم كابز بتوسخي مسناي كولينج بريك ويقع ما ينمستاي مزعرفو عرفت تدماميرو دما كاب 9 دقيقة تدميرو 10 اللعلي دقيقة توسخ كهلو كم زخالون تقليصلو بز مخنيات نوح زبل الساعات اب حدا قطم انصنحلو اقداد كونات بفيفا مسيلهم اب ليفربول زهلو صانحيت اب حتو ملكت وديقو زركبه جبصاوي كوخبه محمد صلاح اب زمصور حطري اب زخفته مسكوت سكغر تصاوت ناب كلبات سعود عرب ناي ممرح عدل كم زلو اندا تغلص يركب بفلاي 3 كلبات سعود عرب نجبصاوي كوخبه محمد صلاح نخمصه زلون حفت مديبن اندا تدالو يركب نمسكوت زور طرون بهانقو تيصبيا كم زلو تغلصن لوا الهلال نيومنا على قاديسي زتاب خلاص 3 كلبات السعود عرب محمد صلاح برن كرجص صفيح من قسقاسي جبرا كم زلهم بين جوكوبس ابز زرقحو حبريتا تقيسلهم
ነበር አሰልጣኒ ጋንታ ሪያል ማድሪድ ናይ ሕዚ ድማ አሰልጣኒ ብራዚል ዝኾነ ካርሎ አንቸሎቲ አርሴናል ናይ ዓመት እዚ ናይ ፕሪሚየር ሊግ ጽዋዕ ክትዕወት ያ ክብል ገሊጹሎ ቻምፒየንስ ሊግ ድማ ጋንታ ሪያል ማድሪድ ክትውንኑ ያ ክብል እውን መልእኽቱ እሕዲፉሎም ብፍላይ አርሴናል ኣብዚ ዓመት እዚ ሒዛቶ ዝመጸት ናይ መስመር ምክልኻልን ናይ መስመር ምጥቃዕ ዓቕሚ ኣዝዩ ጥንኩር ስለ ዝኾነ ኣብ ፕሪሚየር ሊግ ተመራጺት ጋንታ ክትከውን ያ ክብል ጠቂሱሎም ካብዚ ብተወሳኺ እውን ብርክት ዝበሉ ብራዚላውያን ተጻወቲ ኣብ ጋንታ አርሴናል ስለዘሎም ንአርሴናል ክመርጽ ክብል ጠቂሱሎ ካብ አርሴናል ብተወሳኺ እውን ንሪቻርልሰን ዝወነነ ቶተንሃምን ንኩኛ ዝሓቆፈት ማንቸስተር ዩናይትድ ኣብ ጉዕዘአን ጽቡቕ ክገጥመን ክድግፍ እየ ምክንያቱ ብራዚላውያን ስለዝሓዛ ክብል ጠቂሱሎም ኣብ ከቢድ ናይ ውጽኢት ቅልውላው ትርከብ ሪያል ማድሪድ ወሳኒ ተጻዋታይ ኣብ ናይ ሎማዓንቲ ግጥም ቻምፒየንስ ሊግ ክስእን ከም እትኽእል እንዳተገለጸ ይርከብ ከም ዝፍለጥ ኣብ ዝሓለፉ 5 ጸዋታታት ሓደ ዓወት ጥራሕ ዘመስገበት ሪያል ማድሪድ ኣብ ዝኣትያቶ ዘላ ከቢድ ናይ ውጽኢት ቅልውላው ድማ ኣብ መድረክ ቻምፒየንስ ሊግ ኣብ ጽቡቕ ቁመና ትርከብ ማንቸስተር ሲቲ ኣብ ቅድሚታ ጠጠው ኢላ ትርከብ ነዚ ግጥም እዚ ንምዕዋት ወሳኒ ተጻዋታይ ዝኾነ ኪልያን ምባፔ ዘድልዮ ዋላ እኳ እንተኾነ ኣብ ናይ ትማሊ ናይ መወዳእታ አንጻር ሲቲ ኣብ ዝገብርዎ ግጥም ዝነበረ ልምምድ ኪልያን ምባፔ ከም ዘይተሳተፈ ገለ ማዕኸናት ዜና ስፔን ድማ ኪልያን ምባፔ መጉዳእቲ ከም ዝገጠሞ እቲ መጉዳእቲ ቀሊል ዋላ እኳ እንተኾነ ንናይ ማንቸስተር ሲቲ ጸዋታ ክበጽሕ ከም ዘይኽእል እንዳጠቐሰ ይርከባ እዚ ከምዚ ኢሉ እንዳሃለወ ፈረንሳዊ ኮኸብ ኤድዋርዶ ካማቪንጋ ጋንቱ አንጻር ማንቸስተር ሲቲ ኣብ እትገብሮ ግጥም ንጋንቱ ሪያል ማድሪድ ግልጋሎት ከም ዘይህብ እውን ተገሊጹሎም እንግሊዛዊ ደጋፊ ማንቸስተር ዩናይትድ ንልዕሊ 1 ዓመት ጸጉሩ ከይተቆረጸ ሕዝውን ቀጽል ይርከብ ከም ዝፍለጥ ቅድሚ 1 ዓመት ማንቸስተር ዩናይትድ ብተኸታታሊ 5 ጸዋታ እንተዘይስዒራ ጸጉረይ ኣይቆረጽን ዝብል ሓደ ትሬንድ ሒዙ ናብ ማሕበራዊ ሚድያ ድሕሪ ምምጽም ኣዘራራቦ ሰብ ኮይኑ ጸኒሕ እዩ ሕዚ እውን ማንቸስተር ዩናይትድ ልዕሊ 1 ዓመት ተኸታታሊ 5 ጸዋታ ክትስዕር ብዘይ ምኽኣላ እዚ ሰብ እዚ ከም ትሪእዎ ዘለኹም ጸጉሩ ከይተቆረጸ ጸኒሕሎም ኣብ ዝሓለፈ ሶኒ ካብ ሜዳ ወጻኢ ተጓዒዛ አንጻር ወልቭስ ዓወት ዝቐንዓ ማንቸስተር ዩናይትድ ኣብ ዝመጹ 4 ጸዋታታት ዓወት ዝቐንዓ እንተኾይኑ እዚ ደጋፊ ማንቸስተር ዩናይትድ ጸጉሩ ቆረጽ ተጽቢት ይግበር ብላይ ድማ ማንቸስተር ዩናይትድ ኣብ ዝቕጽሎ 4 ገጥማት ክተካይዶም መደብ ተታሒዙሉ ኣብ ዝርከብ መርሃ ግብሪ እቶም ሰለስተ ኣብ ሜዳ ኦልድ ትራፎርድ ተካይዶ ጸዋታ ብምዃኑ እዚ ተጻዋታይ ሕልሙ ክሰምረሉ ዳይኸውን ዝብል ትጽቢት እንዳተገበረ ይርከብ ብርግጽ ማንቸስተር ዩናይትድ ኣብ ሜዳ ኾነ ካብ ሜዳ ወጻኢ እተተኣማምን ጋንታ ኣይኾነትን ይኹን እምበር ማንቸስተር ዩናይትድ ኣብ ዝቕጽሉ 4 ግጥማት ንበርንማውዝ ኣብ ሜዳ ኣብ ካልኣይ ደረጃ እትርከብ ኣስቶን ቪላ ድማ ካብ ሜዳ ወጻኢ ኸይዳ ክትገጥም እያ ንኒውካስትልን ንወልቭስን ድማ ኣብ ሜዳ እንግደሎም 4 ጸዋታታት ኣብ ቅድሚት ብመርሃ ግብሪ ተሰሪዖም ንማንቸስተር ዩናይትድ ክገጥሙ እንዳተጸበዩ ይርከብ ማንቸስተር ዩናይትድ ኣብዞም ግጥማት ብዓወት ክትወጽእ ትኸውን እዚ ደጋፊ ጸጉሩ ዝቆረጸሉ ዕድል ክረክብ ዳይኸውን ግምትኩም ኣብ ኮሜንት ኣካፍሉና ተጻዋቲ ጋንታ ቸልሲ ዝኾነ አርጀንቲናዊ ጋርናቾ ካብ ማንቸስተር ዩናይትድ ምውፁእ ፈጺሙ ከም ዘይናሳሕ ገሊጹሎም ትማሊ ኣብ ጋዜጣዊ መግለጺ ሕቶ ዝቐረበሉ ጋርናቾ ካብ ማንቸስተር ዩናይትድ ዝወፀ ካሉ መንገዲ የናስሕ ካዲ ዝብል ሕቶ ካብ ጋዜጠኛታት ዝቐረበሉ እንትኸውን ፈጺሙ ኣየናስሕን ዝብል ሕጽር ዝበለ ምላሽ ይብሎም ኣብዚ ብተወሳኺ ኣብ ማንቸስተር ዩናይትድ ዝነበረካ ጻኒሒት ምዝዛሙ ሕዚኑ ካዲ ዝብል ሕቶ ዝቐረበሉ እንትኸውን بفصم أحزن كون زبل ملاش بمخابو بقال دقفتي مانشستر يونايتد زي تفلالي تقوم من دقات أميركم كوخب تساوات عالمنا أرجنتيناوي ليونيل أندريس ميسي أو أمريكا مدماغو أسئلي ركب نتا أب سوع مدرخ اتهاجر فزيما تفلات نزين برا إنتر ميامي زي تفلالي سوعات كتعتر زقبر ليونيل أندريس ميسي أبزع عمت بزر أيوت قبلتا ناي MLS بلوس تساوات يتبخيلو تماريس اللهم
ኣሰልጣኒ ነበር ሊቨርፑል የርገን ክሎፕ ናብ ሊቨርፑል ክምለስ ዶ ይኸውን ወይ ከዓ ንዣቪ ኣሎንሶ ተኪኡ ናብ ሪያል ማድሪድ ክምለስ ይኸውን ዝብል ሕቶ ፋብሪዞ ሮማኒዮ ምላሽ ሂብሎ። ፋብሪዞ ሮማኒዮ ኣብ ዝዘርግሖ ሓበሬታ የርገን ክሎፕ ኣብዚ ሕዚ እዋን ፈፂሙ ናብ ኣሰልጣንነት ናይ ምምላስ ድሌት የብሉን ክብል ምላሽ ሂብሎ። ናይ ስፔን ዳያኑ ቴክኒካል ኮሚቴ ፕሬዝደንት ዝኾነ ፈራን ሶቶ ኣብ ዝሓለፈ ሪያል ማድሪድ ኣንጻር ሴልታ ቪጎ ኣብ ዝነበረ ፀዋታ ዝተርአየ ዳይነት ፈፂሙ ብሉፅ እዩ ነይሩ። ምንም ዓይነት ስሕተት ኣይነበሮን። ብሉፃት ናይ ዳይነት ውሳነታት ተዓዚብና ኢና። እዚ ዳይነት ብቐጻሊ እውን ኣብ ሪያል ማድሪድ ፀዋታታት ክንሪኦ ኢና ክብል ኣረጋጊጹሎም። ኣርሴናል ብማሕሰይቲ ተፃወቲ ኣብ ከቢድ ቅልውላው ኣትያ ቀፂላ ትርከብ። ኣብ ዝቕፅሉ ፀዋታታት እውን ከቢድ ዋጋ ከኽፍልዋ ዝኽእሉ ማሕሰይቲ ከም ዝገጥምዋ እንዳተገለጸ ይርከብ። ሚካኤል ኣርቴታ ሎማዓንቲ ኣብ መድረክ ቻምፒየንስ ሊግ ኣንጻር ክለብ ብሩጅ ካብ ሜድኦም ወፃኢ ኣብ ዘካየድዎ ፀዋታ ንጋዜጠኛታት ኣብ ዝሃቦ ስፍሕ ዝበለ መብርሒ ሞተር ጋንታ ኣርሴናል ኮይኑ እንዳገልገለ ዝርከብ ዴክለን ራይስ ብዝገጠም ሕማም ምክንያት ናብ ክለብ ብሩጅ ንምግጣም ዝኸይድ ጋንታ ኣርሴናል ከም ዘይተካተተ ኣረጋጊጹሎም። ካብ ዴክለን ራይስ ብተወሳኺ እውን ትሮሳርድ ናብ ብሩጅ ካብ ዘየምርሑ ተፃወቲ ኣርሴናል ምዃኖም ጠቂሱሎም። ጋብርኤል ጄሱስ ግን ናብ ልምምድ ከም ዝተመለሰን ናብ ብሩጅ ንምግጣም ዝጓዓዝ ጋንታ ኣርሴናል ተኻቲቱ ከም ዝርከብ እውን ማይክል ኣርቴታ ጠቂሱሎ። ካብዚ ብተወሳኺ እውን ሳሊባን ማጋሌሽን ሕዚ እውን ናብ ንውር ቁመንኦም ኣይተመለሱን፣ ኣብ መጉዳእቲ እዮም ዘለው። ኣብ ዝቕፅሉ መዓልታት ኣብ ዝህልውና ግጥም ግን ክምለሱ ተፅቢት ንገብር ክብል ጠቂሱሎም። ይኹን እምበር ጋንታኣ ኣርሴናል ኣብ ቀጻሊ ኣብ ዝህልዋ ግጥማት ካልኦት መጉዳእትታት ክትእንግድ ከም እትኽእል እውን ክሓብእ ኣይኻለን። ምክንያቱ እውን ተደራራቢ ፀዋታ ኣለውና። ኣብ መንጎ ብመጉዳእቲ ዝፍለዩና ተፃወቲ ድማ ነቶም ናብ ሜዳ ዝኣትዉ ንዖም ተኪኦም ዝፃወቱ ተፃወቲ ካሊእ ከቢድ ገዛእ እዩ። ብዘይ ሓጋዚ ዝገብርዎ ፀዋታ ድማ ካሊእ ጉድኣት እንዳስዕበሎም ይርከብ ክብል ኣብ ተደራራቢ ፀዋታ ዘለዎ ከቢድ ተቃውሞ ማይክል ኣርቴታ ኣስሚዑሎም።